سلام كمي قنيهم ناب Wisdom Matrix channelنا እንኳዕ ብደሓን መጻኩም ሎሚ ሓንቲ ኻብተን ኣብ ዓለምና ዓቢ ጽልዋ ዝፈጠራ መጽሓፍቲ ክንርኢ ኢና ንሳ ድማ ብሮበርት ግሪን ዝተጻሕፈት ሕግታት ባህሪ ወዲ ሰብ እትብል እያ እዛ መጽሓፍ እዚኣ ሰባት ስለምንታይ ከም ዘለውዎ ኮይኖም ከም ዝዋስኡ ስለምንታይ ጌጋ ከም ዝገብሩን ከምኡውን ከመይ ጌርና ንባህርያትና ተረዲና ዕዉታት ንኸውን ትምህረና ነዞም 18 ሕግታት ንምፍላጥካ ንህይወትካ ዝምድናታትካን ክትቅይሮ ይከኣል እዩ እስኪ ናቶም ነጥብታት ንእቶ ቁፅሪ 1 ሕጊ ዘይርትዓውነት ሰባት መብዛሕትኦም ግዜ ውሳነ ዝውስኑ ብስምዒት ተደፊኦም እምበር ብርትዓዊ ሓሳብ ኣይኮኑን ስለዚ ስምዒታትና ንውሳነታትና ካይዕብልሎ ምስትውዓል የድሊ ቅድሚ ምውሳንካ ህድእ ኢልካ ነገራት ብምዝዛን ልምዲ ይግበሮ ሕጊ ቁፅሪ 2 ርእስኻ ምምላኽ ኩሉ ሰብ መመጠኑ ናርሲስቲ ወይ ፈራህ ርእሱ እዩ እዚ ካብ ጥዕና ዘለዎ ምትእምማን ክሳብ መርዛም ዝኾነ ርእሲ ምምላኽ ክኸውን ይኽእል እዩ ምስ ሰባት ብጽቡቕ ክትረዳዳእ እንተደሊኻ ንናይ ካልኦት ስምዒት ክትርዳእ የድሊ ሳልሳይ ሕጊ ተዋስኦ ኣብ ማሕበረሰብና ክንነብር ከለና ኩላትና ዝተፈላለየ መስመራት ማስኪራ ወይ ሽፉን ንገብር ኢና እዚ ድማ ካልኦት ሰባት ጽቡቕ ምስሊ ምእንቲ ክህልዎም ተባሂሉ ዝግበር እዩ ሰባት ካብቲ ዝዛረብዎ ንላዕሊ እቲ ብግብሪ ዘርእይዎ ባህሪ ምዕዛብ የድሊ ራብዓይ ሕጊ ተደጋጋሚ ጠባይ ሰባት መብዛሕትኦም ግዜ ብናይ ቆልዕነት ተዘክሮኦም ልምዶም የምርሑ እዮም ሓደ ሰብ ሓደ ዓይነት ጌጋ ደጋጊሙ ዝገብር እንተኾይኑ ሓደ ባህሪ ስለ ዝኾነ ምቅያሩ ይኸብዶ እዩ ባህሪ ሰባት ካብቲ ሕጂ ዝገብርዎ ዘይኮነስ ካብቲ ሕሉፍ ዝገብርዎ ተበጊስካ እዩ ዝግምገም ሓሙሻይ ሕጊ ቅንኢ ሰባት መብዛሕትኡ ግዜ ነቲ ዘይብሎም ነገር እዮም ዝደልዩ ናይ ካልኦት ሰባት ነገር ንምርኣይ በቲ ነገር መቕናእን ባህርያዊ እዩ ነዚ ንምቅላስ በቲ ዘለና ነገር ብምስጋን ርእስና ምስ ካልኦት ካብ ምውድዳር መቆጣብ የድሊ ሳዱሻይ ሕጊ ርሑቕ ዘይምርኣይ ሰባት ንናይ ሎሚ ሓፂር ረብሓ እምበር ንናይ ጽባሕ ርሑቕ ረብሓ ክርእዩ ይሽገሩ እዮም ግዝያዊ ስምዒት ንነዊሕ ዝጠቅም ዕላማታት ካበላሽውልካ ምጥንቃቕ የድሊ ዕዉት ንምዃን ርሑቕ ምሕሳብ ልምዲ ግበሮ ሻውዓይ ሕጊ ምክልኻል ሓደ ሰብ ርእይትኡ ወይ ተግባሩ ክነቅፍ ከሎ ባህሪኡ ምክልኻል ይጅምር ሰባት ንኽትቅይሮም ኣይትፈትን ኣብ ክንድኡ ብጥበብን ኣገባብ ክንቀርቦም ይሓይሽ ሰባት ክሰምዑኻ እንተደሊኻ ቅድም ንስኻ ሰምዓዮም ኣይተጥቅዓዮም ሻሙናይ ሕጊ ርእሲ ምጉዳእ መብዛሕትኡ ግዜ ንዓወታትና ንዓብቶ ንሕና ባዕልና ኢና እዚ ድማ ብፍርሒ ወይ ብናይ ዘይከኣል እዩ ስምዒት ይኹን ኣተሓሳስባና ብምቅያር ንህይወትና ክንቀይራ ንኽእል ኢና ዓለምና መንጸባረቕቲ ናይቲ ውሽጥና ኣተሓሳስባ እያ ትደሊ ታሽዓይ ሕጊ ጭቆና ሰባት ነቲ ሕማቕ ዝብልዎ ባህሪኦም ከም ጽልኢ ቅንኢ ወይ ሕርቃን ይሓስብዎ እዮም እዚ ድማ ጽላሎት ይበሃል እዚ ባህርያትና መቀባልን ብግቡእ ምምሕዳርን እንተዘይክኢልና ሓደ መዓልቲ ብዝገደደ መልክዑ ክመጽእ ይኽእል እዩ ዓሰራይ ሕጊ ቅንኢ ሓደገኛ ስውር ሕማም እዩ ሰባት መብዛሕትኡ ግዜ በቶም ዝቐርብዎም ሰባት መሓዝቶም ወይ ድማ መሳርሕቶም እዮም ዝቖኑ ንርእስኻ ምስ ካልኦት ምውድዳር ኣቋርጽ ኣብ ናይ ርእስኻ ዕላማ ኣትኩር 11 ሕጊ ትምክሕቲ መብዛሕትኡ ግዜ ዓወት ምስ ረኸብና ካብ ዘለናዮ ዓቕሚ ንላዕሊ ከም ዝኾንና ኮይኑ ይስማዕና እዚ ድማ ምስ ክውንነት ከም ንጋጮ ይገብረና ትምክሕቲ ናብ ውድቀት እዩ ዘምርሕ ኩሉ ግዜ ዓቕምና ብልክዕ ምፍላጥ ንትሕትና መሓዝ የድሊ 12 ሕጊ ጸታዊ ተረድትነትን ደቂ ተባዕትዮን ደቂ ኣንስትዮን ናይ ባዕሎም ዝኾነ ባህሪ ኣለዎም ይኹን እምበር ነቲ ዝበለጸ ሰብ ነቲ ተፈጥሮ ዝሃበካ ክልቲኡ ባህርያት ወድን ኣንስተይትን ብምውህሃድ ክትጥቀመሉ ዝኽእል እዩ ተሪር ኣይትኹን ተላዋዋጢ ኹን 13 ሕጊ ዕላማ ዘይምህላው ንጹር ዕላማ ዘይብሉ ሰብ ብቐሊሉ ይወድቕ ይደናገርን እዩ ኣብ ህይወት ዝለዓለ ዕላማ ክህልዎ ናብኡ ከም ነተኩር ዝገብር ይግባእ ዕላማኻ ንመንገድኻ ይመርሖ እዩ 14 ሕጊ
ምስ ብዙሓት ምኻድ ሰባት ካብ ማሕበረሰብ ንኸይፍለዩ ስለ ዝፈርሑ መብዛሕትኡ ግዜ ሓሳባትና ኣጥፊና ምስ ብዙሓት ሰባት ንሰማም። እንተኾነ ግን ናይ ገዛእ ርእስና ሓሳባት መርገፅን ክህልወና ኣለዎ። ንጉጅለ ዘይኮነስ ንሓቂ ሰዓት 15 ሕጊ ተለዋወጥነት ሰባት ተለዋወጥቲ እዮም። መራሕቲ ክሳብ ዝረብሕዎ ጥራይ እዮም ዝድግፉ። ሎሚ ዝደገፈካ ጽባሕ ክቃወመካ ይኽእል እዩ። ስለዚ ኣብ ሰባት ሙሉእ እምነት ካብ ምግባር ርእስኻ ኽኢልካ ደው ምባል የድልዩ። 16 ሕጊ ተበዓስነት ኩሉ ሰብ ውሽጣዊ ናይ ጽልኢ ወይ መዐቀንታት ባህሪ ኣለዎ። ነዚ ጽግዓት ንሰባት ንምጉዳእ ዘይኮነስ ንዕላማኻ ንምውቃዕን ጸገማት ንምስጋርን ክንጥቀመሉ ኣለና። 17 ሕጊ ናይ ወለዶ ርሕቀት ሓደ ወለዶ ነቲ ቅድሚ ዝነበረ ወለዶ ወይ ድሕሪ ዝመጽእ ወለዶ ክርድኦ ይሽገር እዩ። ኩሉ ግዜ ነቲ ዝመጽእ ለውጢ ክንቅበሎ ምስ ግዜ ክንከይድን ይግባእ። ኣብ ሕሉፍ ኣይትገተር። 18 ሕጊ ሞቱን ምኽሓድን ሰባት መብዛሕትኡ ብሞት ምሕሳብ ኣይንደልን ኢና። ነገር ግን ህይወት ሓጻር እያ። ሞት ዘይተርፍ ምዃኑን ምፍላጥ ንህይወትና ብዕላማ ብንጹርን ክንነብራ ይሕግዘና። ግዜ ከምዘይብልካ ፈሊጥካ ነታ ዘላትካ ግዜ ብግቡእ ተጠቀመላ እምበኣር እዞም 18 ሕግታት መርዮ ናይ ገዛእ ርእስኻ ናይ ካልኦት ሰባትን እዮም። ሰባት ስለምንታይ ከምኡ ከም ዝገብሩ እንተተረዲእኩም ኣይትናደዱን ኣይትደናገሩን ኣብ ክንድኡ ብጥበብ ትመርሑ። እዚ ቪድዮ ጠቓሚ ኮይኑ እንተረኸብኩሞ ላይክ ብምግባር ኣይትረሱን። ንቻነልና ሓደስቲ እንተኾንኩም ድማ ሳብስክራይብ ብምግባር ቤተሰብ ኩኑ። ርኢቶኹም ኣብ ኮመንት ጸሓፉ። የቐኒየለ